ካብ ሙሉእ ዓለም ኮንኩም ንመደባት ዓለና ቲቪ ትከታተሉ ዘለኹም ዝኸበርኩም ኤርትራውያንን ፈተውትን ሎሚ ዕለት 22 ሰነ 2020 ዓመተ ምህረት እዩ። እታ ርዛን መዓልቲ ሰማዕታት ኤርትራውያን እናሃድሮ ሳልስቲ ጌራ ሓሊፋ ንዛ ዓመት ዓመት እነኽብራ ርዛን ዕለት እዚኣ ኣጋጣሚ ኣለና ሚድያ ቲቪ በኹሪ ናይ ሳተላይት ፈነወ ዝጀመርናላ መዓልቲ ብምዃና እቲ ዝኽሪ ኣብ ርእሲ ዝኽሪ ኣዝዩ ተደሪዑ ከም ዝወዓለ በብኹርንዑ ክንዕዘቦ ዝፅናሕና ናይ ዝተፈላለዩ ኣጋጣሚታት ርእቶታት ምውላዕ ሽምዓን ጸሎትን ኣንጸባራቂ ከም ዝነበረ በዛ ኣጋጣሚ እዚ ክንሕብር ንደሊ። ስለዚ ናይ ሎሚ ኣርእስትና ሕድሪ ስዋኣት ኣብ መንግስቲ ህግደፍ ወይ ሕድሪ ስዋኣት ኣብ ዘመነ ህግደፍ ኢልና በዚ ኣርእስቲ እዚ ኣገዳሲ መልእኽቲ ናብ ሙሉእ ህዝቢ ኤርትራ ኣብ ውሽጢ ናብ ደገን ከነመሓላልፍ ኢና። ስለዚ መጀመርያ ሰማዕታት እንታይ ማለት እዩ ምፍላጡ ኣገዳሲ እዩ። ምናልባት ኣብ ቋንቋ ናይ ሰማዕታት ኣብ ኣምር ናይ ሰማዕታት ትሕዝቶ ኣቲና ብዙሕ ዝርዝራት ክንህብ እኳ እንተዘይደልየና ሰማዕታት ማለት ምእንቲ ሓደ ንጹር ዕላማ ሂወቱ ዝሕልፍ ሰብ ማለት እዩ። ሰማዕታት ኩሉ ግዜ ምእንቲ ሓደ ንጹር ዕላማ ሂወቱ ዝውፊ ወይ ሂወቱ ዝሕልፍ ማለት ምዃኑ ካብ ቅድም ዝፀንሐ ጉዳይ ኣብ ዝተፈላለዩ መጻሕፍቲ እንረኽቦ ትርጉም ዘለዎ ቃል ምዃኑ ከነዘኻኽር ንደሊ። ምክንያቱ ኣብቲ ናይ ሃይማኖታዊ ጉዳያት እንድሕር ርኢና ምእንቲ ናጽነቶም ምእንቲ ክብርታቶም ምእንቲ ሃይማኖታዊ ምዝርጋሕን ሃይማኖታዊ ኣስተምህሮን ሂወቶም ዘሕለፉ ብዙሓት ናይ ቅድም ነቢያትን ሃዋርያትን ከም ዝነበሩ ብዙሓት ጻድቃናት እውን ምእንቲ ዕላማ ናይ ሃይማኖት ሂወቶም ከም ዘሕለፉ ንሰምዕ። እዚ ቃል እዚ ከዓ ካብኡ ከም ዝተወስደ ንግምት። እምበኣር ካብኡ ከም ዝተወስደ እንድሕር ንግምት ኮይና ኣብቲ ዕላማ ናይ ናጽነትን ሓርነትን ወዲ ሰብ ሰላም ንምርካብ ኣብ ዝገብሮ ቃልሲ ህይወቱ ኣብ ዝውፈየሉ ግዜ ስውእ ወይ ሰማዕታት ኢልና ንጠቕሶ። ምክንያቱ ሰብ ብዝተፈላለየ መልክዕ ይመውት እዩ። ብውሕጅ ይመውት እዩ፣ ብሓደጋ ዝተፈላለየ ይመውት እዩ፣ ብሕማም ይመውት እዩ፣ ብእርጋን እውን ይመውት እዩ። እቲ መስዋእቲ ንብሎ ዘለና ግን ንሓደ ንጹር ዕላማ ህይወትካ ምውፋይ ወይ ህይወትካ ምኽፋል ማለት እዩ። ከምኡ ስለ ዝኾነ እምበኣር ሕጂ ህዝቢ ኤርትራ ካብ 1961 ክሳብ 1991 ን30 ዓመት ኣብቲ ዘካየዶ ርዚን ኣዝዩ ሓያል ጥምጥም ልዕሊ 65,000 ሰማዕታት ኣለውዎ ንብል ናጽነት ኤርትራ ንምምጻእ ሕልምታት ኤርትራውያን ጋህደ ንምግባር እምበኣር ንሕና ኤርትራውያን 65,000 መንእሰያት መስዋእቲ ተኸፊሎም። እዚ ሓደ ካብቲ ርዝነት ናይቲ መስዋእቲ ኢልና ንዛረበሉ ዘለና ጉዳይ ምዃኑ ብዕምቆት ክንገልጾ ንደሊ። ስለዚ ሰባት ስለምንታይ እዮም ተሰዊኦም እንድሕልና ነቲ ዕላማ ንዕላማ ካብ ኮኑ እምበኣር ሕጂ እቲ ዝተሰወሉ ዕላማ ከተተግቢሩ ዶ ኣይተተግበረን እውን ኣፀቢቕና ክንሪኦ ኣገዳሲ እዩ። ኣብ ናትና ጉዳይ መፂና ክንሪኦ ከለና እምበኣር ሕጂ ሰባት ስለ ናፅነት ናይዚ ሃገር እዚኣ፣ ስለ ፍትሒ፣ ስለ ሓርነት፣ ስለ ቀዋማዊ መንግስቲ፣ ማዕርነት ዘለዎ መንግስቲ፣ ንህዝቡ ዘቕስን መንግስቲ፣ ናይ ወለዶታት መንግስቲ ንክትከል ባንዴራ ንምስቃል ኣይኮነን ተሰዊኡ ኤርትራዊ ሽምዓ ንኽውላዓሉ ወይ ጥዋፍ ንኽውላዓሉ ወይ ኣብ ጎዳና ሓርነት ክብከየሉ ወይ ኣብ ባሕቲ መስከረም መደረ ክግበረሉ ወይ ናይ እግሪ ጉዕዞ ክግበረሉ ኣይኮነን። ንሱ ሓሊፉ ኢሉ ከዓ ኣነ ሓልፍ ኣለኹ ድሕሪ መስዋእቲ ግን ሕድርኹም ሕድሪ ጎረረኹም ሃገርና ኤርትራ ናጽነታ ዝኸበረት ሃገር ክትከውን ልኡላውነታ ዝኸበረት ሃገር ክትከውን ህዝባ ዝምገብላን ዝነብሩላን ዝመሃሩላን ታሪክ ጅግንነት ንወለዶታት ዘመሓላለፉላን ሃገር ክትህነፅ ሕድርኹም
ሕድሪ ጎረርኹም ኢሎም እቲ ሕድሪ እዚ እዩ። ስለዚ ኣብ ስርዓት ህግደፍ እቲ ጅግና ዘመሓላለፎ ሕድርስ ተተግቢሩ ዶ ከነስተውዕለሉ ዝግባአና ኣፀቢቕና እውን ንከምዚ ዝኣመሰለ ጉዳይ ብትኽክለኛ ዝኾነ ኣገባብ ክንትርጉሞ ዕምቆቱ ክንፈልጥ እቲ ለቦዎ ኸ ተተግቢሩ ዶ ኣይተተግበረን። ኣብ ዝኾነ ይኹን እዋን ሓደ ሰብ ክመውት ከሎ እውን ምናልባት ለቦዋ ዝላብዎ ለቦዋታት ኣሎ። ውልቃዊ ለቦዋ እዩ ሓሚሞ ክመውት ከሎ ንዓርኩ ንሓዉ ወይ ንሓብቱ ወይ ሰብኣይ ንሰበይቱ ወይ ሰበይቲ ከዓ ንሰብኣያ ለቦዋ ኣሎ። ሓደ ከምዚ ህይወት ክሓልፍ ከሎ ናይ መወዳእታ ቃለ ንዛዝ እየ ዝህቦ ከምዝን ከምዝን ዝኣመሰለ ጉዳይ ስለ ዘሎ ሕድሪ ኸዓ ሓደ ክመውት ከሎ ንዓርኩ ዝብሎ ምናልባት ኣነ ሕጂ ናብ ዓዲ ገይረ ከይድ ኣለኹ ዓርከይ ግን ሕድርኻ ሕድሪ ጎረረኻ ኩነታት ደቀይ ክትከታተል ደቀይ ከተምህረለይ ደቀይ ብክንክን ከተዕብየለይ ሕድርኻ ይብሎ። እዚ ሓላፍነት እዩ። ከምዚ ዓይነት ሓላፍነት ዝተሰከመ ሰብ ከዓ ሕልና እንተዳ ኣለዎ ኮይኑ እቲ መጓዓዝቱ ዓርኩ ብፃዩ ዝተላበዎ ለቦዋ ኣብ ግብሪ ከውዕሎ ይግደድ እዩ። ናይ ሕልና ግዱድ ስለ ዝኾነ እምበኣር ሓደ ዜጋ ኣብቲ ረዚን ብረታዊ ቃልሲ ሂወቱን ዘሕለፈ ዝሃቦ ናይ መወዳእታ ለቦዋ ኣጀኹም ክንዕወት ኢና ኢሉ ስውእ፣ ግን እታ ዝሓለምናያ ኤርትራ ጋህዲ ክትከውን ኣለዋኻ ኢሉ እቲ ናይ ብሓቂ ዝገርም እንታይ እዩ? ሓደ ሰብ ወይ ሓደ ኤርትራዊ ክስዋእ ከሎ ኣብቲ ናይ መወዳእታ ቃሉ ወይ ሂወቱ ክትሓልፍ ኮላ ሓንቲ መዓልቲ ሃገርና ኤርትራ ናፃ ክትከውን ምኳና እናኣመነ ይመይቱ። ብዛዕባ ናፅነት እናተጠራጠረ ዝሞተ ስውእ የብልናን። እቲ ንሕና ኣፀቢቕና ንዛረበሉን ኣፀቢቕና ንሕበነሉን ኤርትራውያን መለለይና እዚ እዩ። እምበኣር እቲ ነዊሕ ጉዕዞ ዝወሰደ ብረታዊ ቃልሲ ናይ ህዝቢ ኤርትራ ድሕር ናይ 30 ዓመት ጉዕዞ ኣብ 24 ግንቦት 1991 ዓመተ ምህረት ጋህዲ ኮይኑ ናፅነት ጋህዲ ኮይና ኤርትራ ልኡና ውሎታ ዝተረጋገፀ ኣብ ሕብራት ሃገራት ባንዴራ ዝሰቐለት ሃገር ኮይና ኣብ ኣፍሪቃ ኣብ ውድብ ሓድነት ኣፍሪቃ ኣብ ሕብራት ሃገራት ኣብ ካልኦት ዝተፈላለየ ኣህጉራውያን ትካላትን ማሕበራትን ከዓ ኣባል ኮይና ኪንዮዚ ግን ለቦዋ ናይ ስዋኣት ብድሕሪ እዚ እዩ ዘሎ እቲ ምስጢር። ናብ ሕብራት ሃገራት ባንዴራ ምስቃል ጥራይ ኣይኮነን፣ ናብ ውድብ ሕብራት ሃገራት ኣባል ምዃን ጥራይ ኣይኮነን። እዚ ሓደ ካብቲ ጥማዕ ናይቲ ሕድሪ ስዋኣት ምዃኑ ንሙሉእ ህዝቢ ኤርትራ ደጋጊምና ክንነግር ንደሊ። ኣብቲ ረዚም ብረታዊ ቃልሲ ዝነበርናሉ ግዜ ብዙሓት ጀጋኑ ቀቢርና ኢና ክንቀብሮም ከለና እቶም ጀጋኑ ዝተዛረብዎ ዘረባ ክሳብ ሕጂ ኣብ ሓንጎልና ኣሎ፣ ክሳብ ሕጂ ኣብ ዝኽርና ኣሎ። ከመይ ዝኣመሰሉ ጀጋን እዮም ነይሮም፣ እንታይ ዝኣመሰለ ወይ እንታይ ነርናቶም ለቦዋ ብትኽክል ክሳብ ሕጂ ብሂወትና ዘለናሉ እንዝክሮ ዘለና ጉዳይ እዩ። ንሳቶም ዝሓለምዎ ሕጂ ሃገርና ኤርትራ ዘላቶ ናይ ሰማይን መሬትን ፍልሊ ኮይኑ፣ ስለዚ እዚ እቲ ናቶም ለዋ እዚ እቲ ናቶም ሕድሪ ከምዚ ክብሎ ዝፀንሐኩ ስውእ ክስዋእ ከሎ ሓደራኹም ሽምዓ ወልዑለይ ኣይበለና፣ ሓውልቲ እውን ስቀሉለይ ሓውልቲ ተኸሉለይ እውን ኣይበለና፣ ጸሎት ግበርለይ እውን ኣይበለና። ግን ዝበለና ንሱ ሓንቲ ልኡላውነታ ዝተረጋገፀት ቅስንትን ሓርነታዊትን ዝኾነት ሃገር ክነፁ ህዝባ ዝነብረላ ብኩሉ ብኣንጻር ኮይኑ እቲ ልዋ ናይ ሰማዕታት ሓንቲ ህድእቲ ሃገር ክነውፅ ኢሎምና፣ ንሕና ንሪኣ ዘለና ግን ሓንቲ ብህኮት ዝተኸበት ሃገር ኮይና ስውእ ዝበሎ መንእሰያት ቀሲኖም ዝነብሩላ ሃገር ምረፁ ኢሎምና
እዚ ዘሎ ኩነታት ግን ሕጂ መንእስያ ዝሓድ ሙላ ዘዝተወልደ ዝሓድመላ ዝግረፈላ ዝእሰረላ ሃገር ያ ኮይና ስውእ ዝበለና ሓንቲ ፍትሓዊትን ቀዋማዊትን ሃገር ብመሰረት እቲ ዝኣመናሉ ፕሮግራም ናይ ህዝባዊ ግንባር ሓርነት ኤርትራ ትክክለኛ ዝኮነት መሰላት ዜጋታት እትኽብር ሃገር ህነፁ ኢሎምና። እቲ ሕጂ ዘሎ ተሪእዮ ኣብ ሃገርና ኤርትራ ግን መሰላት ናይ ውልቀ ሰባት ተዘይ ኮይኑ መሰል ህዝቢ ዝኽበረላ ሃገር ኣይኮነትን። ህዝቢ ዝዳጎነላ፣ ህዝቢ ዝድንቁረላ፣ ህዝቢ ዝጥምየላ፣ ህዝቢ ዝሻቀለላ፣ ዝሳቀየላ፣ ክርፋሕ መነባብሮ ዝሕልፈላ፣ ንብዓት ዝነብዓላ፣ ዝጉሄላ ሃገር እዩ ተሃኒፁ። ስለዚ መንግስቲ ህግደፍ ከምዚ ዝኣመሰለ ስርዓት ክተክል ብመደብ ብሕንፃፅ ዘካየዶ ጉዳይ እዩ። ኣብ ዝሓለፈ ናይ 20 ዓመታት ካብ 1998 ክሳብ 2018 ኣይ ኩናት ኣይ ሰላም ኣብ ዝነበረሉ ግዜ ብኩሉ ሚድያታት ናይ ህግደፍ ብሬድዮ፣ ብቴሌቭዥን፣ ብጋዜጣ ኣብ ዝተፈላለዩ እዋናት ንህዝቢ ኤርትራ ብርዓድን ፍርሕን ከም ዝሽቁረር ፅባሕ ወያነ ክትመፅኣ ወያነ ዕንቅፋታት ገይሮምልና፣ ኣሜሪካ ከምዝኣመሰለ ዕንቅፋታት ገይሮምልና፣ እምበር ናይ ወያነ ናይ ባድመ ኩናት እንተዘይነብርሲ ክንደይ ምማዕበልና ዝበሃል ናይ ምምፅዳቅ ቃላት ክንሰምዕ ፀኒሕና ኢና። እዚ ኩሉ እዚ ከዓ ኣለና ሚድያ ቲቪ ነቲ ኩሉ ኣብዚ 22 ዓመታት ተኻይዱ ዘሎ ኣብ ውሽጢ ኤርትራ በብግዚኡ ክንገልፆ ኢና። ብፍላይ ብፍላይ ከዓ ካብቲ ኩናት ዝተበርዓሉ ናይ ባድመ ክሳብ ሕጂ ነዚ 22 ዓመታት ሃገርና ኤርትራ ተጓዒዛቶ ዘላ ብድብድቡ ከዓ ን29 ዓመታት ሃገርና ኤርትራ ተጓዒዛቶ ዘላን ኣብ ሕድሪ ስዋዓት ኣጋጢሙ ዘሎ ጥልመትን ክሕደትን እንታይ ከም ዝመስል ስለምንታይ ክሕደት ንሰማዕታት እዚ እውን በብግዜኡ መምስ ጭቡጥ ኩነታቱ ንህዝቢ ኤርትራ ክንነግር ኢና። ምክንያቱ ካብ በረኻ ሓደ እግሩ ቀቢሩ ዝኣተወ፣ ሓደ ኢዱ ቀቢሩ ዝኣተወ፣ ሓደ እዝኑን ሓደ ዓይኑን ክልተ ዓይኑን ኢዱን እግሩን ቆራፅ ፅራይ ደይኮነስ ቁርፅራፅ ናብ ናፅነት ዝኣተወ ሰብ ኣሎ። የማናይ ኢዱን ፀጋማይ እግሩን ወይ ፀጋማይ ኢዱን የማናይ እግሩን ኣብቲ ዝነበረ ሓያል ጥምጥም ብረታዊ ቃልሲ እቲ ዝነበረ ኣገባባት ናይ ስንክልናን ኣገባባት ናይ ማህረምትን ነንበይና ዓይነት እዩ። ፅሑፍ ናይቲ ጥይት ነንበይን እዩ። ፅሑፍ ናይቲ መዳፍዕ ናይ እስከጆ ነንበይን እዩ። ገለ ኣብ ርእሱ እስከጆ ናይ ሞርታራት እስከጆ ናይ ቦምባታት ፂሩ ዝኸይድ ተጋዳላይ ብስቃይ ዝነብር ተጋዳላይ ኣሎ። ንዓሰርተ ንዓሰርተ ሓሙሽተ ንዕስራ ዓመት ንልዕሊ 20 ዓመት ተጓዒዙ ሂወቱ ዝሓለፈ ከዓ ብዙሕ እዩ። ብስቃይ ጥራይ ሓሊፍዋ ነታ ናይ ናፅነት ትበሃል ግዜ ከምዚ ዝኣመሰለ ኣዝዩ ኣሸጋሪ ኣብ ዘበነ ህግደፍ ካብ ግዜ ናብ ግዜ እናጓልሐ እዩ ዝኸይድ ዘሎ። ፍታሕ ዝበሃል መፍትሒ ዝበሃል እውን ዝተገብረሉ ነገር የለን። ስለዚ እቲ ናይ ስዋእትና ለቦዋን ናይ ስዋእትና ራእይ ነይርዎም ስዋእትና ራእይ እናተሓጎስ እዮም ነቶም ተቐቢሎሞ እናርኢኻ ፅምብላሊዕ ጥራያ ኣብ ሓዊ እናረኣያ ተኣቶ ትጥበስ እምበር ሰብ ወዲ ሰብ ፍጡር እናረኣየ ኣብ ሓዊ ኣብ መጋርያ ኣይኣቱን እዩ። ግን ራእይ ስለ ዝነበሮ ኤርትራዊ ተጋዳላይ ሓደ ሕልሚ ስለ ዝነበሮ ኤርትራዊ ተጋዳላይ ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር ሓርነት ኤርትራ እቲ ምእንቲ ናፅነት ዝጋደል ዝነበረ ተጋዳላይ ኣብ በረኻታት ዝዋጋእ ዝነበረ ኣብ ከተማታት ኣብ ኣፍንጫ ናይ ፀላኢ ኮይኑ እውን ፊዳይን ኮይኑ ሓፋሽ ውድብ ኮይኑ ብተወፋይነት ዝሰርሕ ዝነበረ ዜጋ ራእይ ነይርዎ። ራእይ ኤርትራ ካብ መግዛእቲ ናፃ ምግባር፣ ህዝባ ከዓ ሓራ ምግባር እቲ ራእይ እዚ እዩ። እዚ ራእይ እዚ ግን ከንቱ እቲ ኮይኑ በኒኑ ብሰንኪ ሓደ ሰብ ኤርትራ
ሓደ ሰብ ንክነብረላ ጥራይ ዋጋ ዝተኸፍላ ሃገር እያ። ሓደ ሰብ ጥራይ ብዘይካ ሓደ ሰብ ካልእ ህዝቢ ኤርትራ ክነብረላ ከም ዘይክእል እሾኽ ዝተዘርአ ሃገር ኮይና እሾኽ ነቲ ካልእ ንሓደ ሰብ ግን ክነብረላ ብዝኽእል መንገዲ ከሳፋሓላ ብዝኽእል መንገዲ ከም ናቱ ንእዲ ከም ናቱ መደብ ገይሩ ክጥቀመላ ዝኽእል ገይሩ ሰሪሕዋ። ስለዚ እቲ ለዋ ናይ ስዋኣት እቲ ሕድሪ ናይ ስዋኣት እንድሕር ተተግቢሩ ህዝባዊ ዕላማ እንድሕር ግብሪ ውዒሉ እቲ ኩሉ ሕልምታት ናይ ዝተሰውኡ እንድሕሪ ተራእዩን ኣብ መንእሰያት ኣብ ወለዶታት ተመሓላሊፉን እቲ ሓደ ክነብር ኣይክእልን እዩ። ስለዚ ሚልዮናት ይጥፍኡ ኣነ ጥራይ እምበር ዝብል ዕላማ ስለ ዝነገሰ እምበኣር ሕድሪ ናይ ስዋኣት ኣብ ግዜ ህግደፍ ክትግበር ኣብ ግብሪ ክውዕል ማለት ሓሶት እዩ፣ ክኸውን ዘይክእል እዩ። ንባዓት ንባዕ ዝኽርዝከር ናይ ሓር ገጽ ንባዓት ዓመት መፀት ኣብ መቓብር ስዋኣት ኬትካ ዕምባባታት ዕታር ዕምባባታት ምቕማጥ ምስቁርቋር ኣብ ልዕሊ መቓብር ኮይንካ ምስቁርቋር ሓደ ክመውት ሓደ ክቕበር ከሎ ምስቁርቋር፣ ብድሕሪ ምስቁርቋር ግን ካልእ ድራማ እዩ ዘሎ፣ ካልእ ፊልም እዩ ዘሎ፣ ብመደብ ስራሕ ዘሎ እዚ ድራማ እዩ። እዚ እዩ እቲ ኣብ ግዜ ህግደፍ ዘሎ ጉዳይ። እዚ ጉዳይ እዚ ከዓ ቀሊል ኣይኮነን፣ ብቀሊል ዝረአ ጉዳይ ከዓ ኣይኮነን። ካብ ግዜ ናብ ግዜ እናዓበየ፣ ካብ ግዜ ናብ ግዜ እናበርትዐ፣ ካብ ግዜ ናብ ግዜ ከዓ እናገደደ ዝኸይድ ዘሎ እምበር ፍትሕ እነተረክበሉ ዝኸይድ ጉዳይ ከዓ ኣይርአናን ክሳብ ሕጂ። ስለዚ ምስ ከምዚ ኣንሰለ ጉዳይ ሕጂ እምበር ከምዚ ክጠቕሶ ፀናሐኩ እቲ ሕድሪ ስዋኣት ኣብ መንግስቲ ህግደፍ ዝበሃል ዘሎ ልክዕ እዚ ጉዳይ እዚ ብዝተፈላለየ መንገዲ ክንሪኦ ከም ፀናሕናን ኣተጋባብራ ናቱ ከዓ ክንዕዘቦ ከም ፀናሕናን ናይ ኣሽከዓላል ዝኽሪ እዩ። ለብዘበን ኣብዚ 2020 ዓመተ ምህረት ከዓ ብሰንኪ ኮቪድ-19 ህዝቢ ካብ ገዝኡ ከይወፅእ ኣብ ገገዝኡ ኮይኑ ሽምዓ ወሊዑ ሰማእታቱ ክዝክር ብዝተሓበሮ መሰረት ኩሉ እቲ ንብዓት ኣብ ገገዛ ኮይኑ እቲ ኣብ ጎደና ሓርነት ኣብ ጎደና ሰማእታት ኣብ ሜዳ ባሕቲ መስከረም ዝፈስስ ዝነበረ ዛራ ንብዓት ኣብ ገገዝኡ ኮይኑ ነቢዕዎ ለብዘበን ንብዓት መፍትሒ ኣይኮነን፣ ሽምዓ መፍትሒ ኣይኮነን። ስለዚ ህዝቢ ኤርትራ እቲ ኩሉ ዝሓለፈ ዓመታት ከይኣክል እቲ ኩሉ ስቃይን እቲ ኩሉ ሽግርን ከይኣክል እንደገና ከዓ ተደራቢ ወፅዓ እሞ ኣብ ከቢድ ጥሜት ኣብ ከቢድ ስእነት ኣብ ዘለውሉ ግዜ ኣብ ከምዚ ናይ 2020 ዝርእናዮ እናገደደ ዝኸይድ ዘሎ ሕማም ናይ ኮሮና ቫይረስ ኣብ ስቅያት ንህዝብና ኣእትሉ ዘሎ ግዜ እዩ ተባዒሉ። ምስ ከምዝኣመሰለ ከዓ ምንም ካብ ህግደፍ ዝተሰምዐ ናይ ተስፋ ቃጭል የለን። ብዘካ ናይ ስቃይ፣ ናይ መከራ፣ ናይ ተዳሎ፣ ናይ ኩናት፣ ናይ ወረ ኩናት፣ ናይ ወያነ፣ ናይ ወራር ተዘይኮይኑ ናይ ሰላም፣ ናይ ትምህርቲ፣ ናይ ቅሳነት ዝበሃል ዝኾነ ይኹን ኣብ ህግደፍ መዝሙር የለን። ከምዚ ዓይነት መዝሙር ህግደፍ ክዝምር ኣይክእልኒ፣ ናቱ ኣይኮነን። እቶም ወዲቖም ዘለዉ ሰማእታት ናትና ፍንጫሕ መሰንገለና ናትና እዮም። ኣሕዋትና ኣያታትና ዝተሰውኡሉ ገድሊ እዩ። ንዓኸኑ መንእስያት ከዓ ኣቦታትኩም ዝተሰውኡሉ ንዕላማ ኢሎም ዝወደቑሉ እዩ። ንኻልእ ኣይኮነን። ሰብ ክስለፍ ከሎ ንናፅነት ኢሉ ተሰሊፉ፣ ክመውት ከሎ ከዓ ክስዋእ ከሎ ከዓ ንሓርነት ኢሉ ንናፅነት ሃገር ንሓርነት ኢሉ ከዓ ተሰው እዩ። እዚ እቲ ሓደ ንሕና ፀቢቕና ንፈልጦን ኣብዚ ዕድመ ዝበፂሕና ከዓ ንምስክረሉ ዘለና ጉዳይ እዩ። ስለዚ ኣብ ውሽጢ ሃገርና ኤርትራ ዘሎ ኩነታት ናይ ሰማእታትን ኣከባብራን ክንርኢ ከለና እምበኣር ሕጂ ካብ ዓመት ናብ ዓመት ካብ 1992 ክሳብ ሕጂ ብሓንቲ መዝሙር ኣብ ርእሲኡ እውን እቲ ኣገባባት ናይ ስዋኣት ኣከባብራ ካብ ግዜ ናብ ግዜ ካብ ግዜ ናብ ግዜ ኩሉ እዋን
እና ጎደለ እና ተሸራረፈ ይኽመጽእ ዘርእየ እና ተሸራረፈ ኣብ 92/93 ዝነበረ በዓላ እንታይ ይመስል ምእካብ ሬሳታት ሰማእታት እንታይ ይመስል ምስራሕ ሓውልቲ ሰማእታት እንታይ ይመስል ኣብ ዝተፈላለየ እዋን ዝነበርናሉ ጉዳይ ስለ ዝኾነ ገለገለ ተጀሚሩ ዘይተወደአ መቓብር ሓርበኛታት ወይ ሓውልቲ ኣሎ ኣብ ኤርትራ። ምክንያቱ ብመደብ እዩ ተሰሪሕዎ። ስዋኣት ኣስማቶም ከይጥቀስ ናቶም ቅርስታት ናብ ወለዶ ከይሓልፍ እቲ ተዋስኦ እንታያ ትብልታ ቴሌቭዥን ዝክረ ሰማእታት መዝሙር ከዓ ይዝመር ፅሑፍ ከዓ ይፀሓፍ ዝክረ ሰማእታት ከዓ ይበሃል። ንሕና ናይ ሰማእታትና ሎቦዋ ግብራዊ ጌርናዮ ኣለና ክንብል እንድሕር ኮይንና ሓንቲ ዝማዕበለት ሃገር ክትህነፅ ኣለዋ። ኤርትራ ህዝባ ዝነብረላ ደቃ ዝመሃሩላ ህዝባ ብሰላም ዝነብረላ ሰሪሑ ዝኣትወላ ዝበልዓላ ዝምገበላ ዝሰትየላ እፎይ ካኢሉ ዝድቅሰላ ኤርትራ ግን ከምኡ ይኮነትን ዘላ። ኤርትራ ነፍሲ ወከፍ ዜጋ ዝሃድመላ መዓልቱ ጥራይ ዝፅበ መንገዲ የፅንዕ ብየን ከም ዝሃድም ብሱዳን ምህዳም ዶ ይሓይሽ ወይስ ብኢትዮጵያ ብፀሮና ከባቢ ዶ ወይ ብዓዲ ኋላ ወይ ብመረብ ዶ ወይ ብኦም ሓጀር ብሻምብቆ ዶ ናብ ኢትዮጵያ ናብ ትግራይ መስገር ሓይሽ ኢሉ መፅናዕቲ ናይ ምህዳም ዝገብረላ ወለዶ እዩ ዘሎ። ብሱዳን ከዓ ብየን ሓይሽ ብሱዳን ብግርማይ ካል ሓይሽ ብተሰነይ ዶ ብኦም ሓጀር መፅናዕቲ ዝገብረላ ናይ ህድማ ናይ ምንባር ኣይኮነን። ክነብር ኤርትራዊ ኣብ ሃገሩ ኣብ ገዙ ፀጊምዎ ፈጨው ኢሉ ሃዲሙ ካብ ከተማታት ጥራይ ዘይኮነ ካብ ገጠራት እውን ሃዲሙ ህዝቢ ስድራ ቤታት እውን ሃዲመን ክሳብ ሕጂ ስድራ ቤት ደቃን ንብረታን ሒዛ ተሃድመሉ ትስደደሉ ግዜ ኢና ንርኢ ዘለና። ኣቦ ንበይኑ ወዲ ንበይኑ ጥራይ ኣይኮነን። ኣዋልድ ኣንስቲ ዝስደዳሉን ዝፅረፋሉን ዝዋረዳሉን ናፅነት ኢናርኢና ኣብ ግዜ ህግደፍ። እዚ ከምዚ ዝኣመሰለ ጉዳይ እምበኣር ሕጂ እቲ ናይ ስዋኣት ሕድሪ ኣይተተግበረን ኣሎ ሙሉእ ህዝቢ ኤርትራ እውን ከተስተውዕለሉ ዝግባኣካ ናብ ኣኼባታት ተሲእካ ኣብ ርእሲ ዘሎ መጠምጠምያ መዓመምያ ነውርድ ሰማእታትና ንዘክር ኢልካ ናይ ሓደ ደቂቕ ደኒንካ እዚ ድዩ ከምኡ ድዮም ኢሎም ስዋኣት። ኣብ ርእስኩም ዘሎ ቆቢ ዓውሪትኩም ዘክሩና ጥራይ እኳ ኣይኮነን ኢሎም ዘክሩናን ሃገር ህነፁን ሕልምታትና ተግብሩን እዮም ኢሎምና። ኣሽከዓላል ኣብ ስርዓት ኢሳያስ ግን እቲ ሰማእታትና ክዝከረሉ ዝግብኦም ሓውልቲ ሃገራዊ ቅርሲ ኣብ ክንዲ ምህናፅ ናይ ፑሽኪን ሩስያዊ ደራሲ ሓውልቲ ኣብ ማጃሓጃሕ ተተኺሉ ንዕቀት ኣሽከዓላል ንህዝቢ ኤርትራ እዩ። ሚኒ ፑሽኪን ኣብ የሎ ወጣቶም ጀጋኑ ኤርትራውያን ኣብ የሎ እቲ ጎይታ ደንደን ኣብ የሎ እቲ ጎይታ ሳሕል ኣበይቱ ኣብ የሎ እቲ ጎይታ ባርካ ኣብ የሎ ጎይታ ሓልሓል ኣብ የሎ እቲ ብሓፂን ኣዳራራ ዝተፃወተ ብቡምባ ኣዳራራ ዝተፃወተ ምስ ፀላኢ ብደንጎላ ኢድ ብኢድ ብሳንጃ ዝተዋግአ ኣብ የሎ ናቲ ሓውልቲ ናቱ ሓውልቲ እዩ ዘድልየና ዘሎ። ናቱ ሓውልቲ ክንርኢ ንሕር ዘይክኢልና ግን ኤርትራ ሃገርና ዋና ታታ ሒዞም ኣለዉ ክንብል ኣይንክእልን ኢና። ዋና ኣይኮነን ኣብ ኤርትራ ዘሎ ስርዓት ዋና ኣይኮነን ጓና እዩ። ጓና ስለ ዝኾነ ከዓ ናይ ጓኖት ስራሕ ክሰርሕ እንተዘይኮይኑ ናይ ዋናታት ስራሕ ክሰርሕ ኣይክእልን እዩ። ስለዚ ህዝቢ ኤርትራ ተጠሊምካ ኢኻ፣ ህዝቢ ኤርትራ ተኻሒትካ ኢኻ፣ ደቅኻ እንድሕር ተኻሒዶም ንስኻ እውን ተኻሒትካ ኢኻ። ደድሕር ስዋኣት ክንክን ክግበረሎም ዝግብኦ ሓልዮት ክግበረሎም ዝግብኦ ከመን እዮም ካብ ህልዋት ንታሕቲ ካብ ምዉታት ንላዕሊ ዝኾኑ ከዓ ስንኩላን እዮም። ከመይ ዝኣመሰሉ ስንኩላን እዮም ነይሮምና፣ ከመይ ዝኣመሰሉ ስንኩላት እዮም ዘለውና። ክንደይ ስንኩላን ኣብ ውሽጢ እዚ 29 ዓመታት ሓሊፎም ኣለው ናብ ዓዲ ዝገርም ብጉህያቶም ከሓሊፉ ሓደ ስንኩል ከይተሓጎሰ
ደስ ከይበሎ ብእሱር ገጹ ብፅዋቅ ገጹ ብሕማም ብሽኮር ብብዝሕ ደም ብብዙሕ ውሽጣዊ ሕማማት እናተሳቀየ ብምርኩስ እናኸደ ብዓረብያ ዊልቸር እናኸደ ከሎ ብጉሂ እዩ። እዚኣቶም እዮም ከኣቶም ድሕሪ ስዋዓት ክንክን ክግበረሎም ክዝከሩ ዝግባእ። ኣብ ክንዲኸምኡ ግን ኣብ ዘበነ ህግዳፍ ኣብ ዘበነ ኢሳያስ ስንኩላን ብመራኩስ ገይሮም ዝኸዱ ዝነበሩ ስንኩላን ዕውራትን ፀማማትን ብኣድራጋ ጠያይቲ ኣብ ምሓባር ስንኩላን ምሓባር ኣብ ነፋሲት ተቐንፂሎም። ናይ ጥንቲ ኣይኮነን እዚ ናይ ዘበን እንእና ኣይኮነን ናይ 1994 ዓመተ ምህረት ፍፃሜ እዩ። ምናልባት ነዞም መንስያ ዘለኹም መሰተኹም ክኸውን ዝዛንታ እዚ ንዓና ንሙሉእ ህዝቢ ኤርትራ ግን ኣዝዩ ብሩህ ዝኾነ ኣብ ቅድሚኡ ዝተረኣየን ኣብ ቅድሚኡ ዝተፃሕፈ ታሪክ እዩ። እዚኦም እዮም እቶም ብድሕሪ ስዋዓት ዘለዉ ክንክን ክግበረሎም ሓልዮት ክግበረሎም ገዛውቲ መነባብሮ ክግበረሎም ዝግባእ መዕረፊ ኣጆኹም ምትብባዕ ሞራል ክግበረሎም ዝግባእ ስንኩላን እዮም። መንግስቲ ህግደፍ ግን ኣንጻር ስንኩላን ገዛ ከይረኽቡ ኣብ ቃኘው ተደራሪቦም ክነብሩ ከም ዘለዎም ሓደ ካብቲ ዝተማሃዘ ውዲት እዩ። ንስንኩላን ተባሂሉ ዝተሓዘ መሬት፣ ንስንኩላን ተባሂሉ ዝተሰርሐ ገዛውቲ ነቶም ንመንግስቲ ህግደፍ ዝሕልው ኮራኩርን ብልቁባሻትን ንዓታቶም ይተዓዲሉ ሽምባሽን ብልቁባሽን። ምክንያቱ ንህግደፍ ዘድልዩ ወሳቶም እዮም። ስንኩላን ወላ ሓንቲ ኣይድልዎን እዮም፣ ወላ ሓንቲ ክገብሩሉ ኣይክእሉን እዮም። ስንኩላን ዊልቸር ዝኸይድ ንህግዳፍ ንእስያስ ወላ ሓንቲ ክገብረሉ ይክእልኒ። ሓደ ዓይኑ ዕውር፣ ሓደ እግሩ ቆራፅ፣ ሓደ ኢዱ ቆራፅ፣ ኣብ ርእሱ ስኮጆ፣ ኣብ ሳምቡኡ ስኮጆ ሒዙ ዝኸይድ ዝኾነ ይኹን ንእስያስ ወላ ሓንቲ ክገብረሉ ይክእልኒ። እቶም ክገብረሉ ዝኽእሉ ግን እቶም ሓሰውትን እቶም ናቶ ሓለውትን ስለ ዝኾኑ ንዕኦም ሓለፋታት ፕሪቪሌጅ ንዓታቶም ምስ ከምኡ ተታሒዙ ዝኸይድ ከዓ ስዋዓት ኣብ ገለገለ ቆልዑ ተወሊዶም እዮም። ሓደ ቆልዓ ክልተ ቆልዓ ዝወለዱ ኣለው ካብቶም ዝተሰውኡ ኣብ ዝተፈላለየ እዋን ኣብ ሳሕል ኣብ ግዜ ቃልሲ እቲ መርዓ ፍቁድ ስለ ዝነበረ ብዙሓት ተጋደልቲ በቲ ሕጋዊ ኣገባብ ናይቲ መርዓ ተመርዒዮም ወሊዶም ደቆም ከዓ ንናፅነት ኣትዮም ገሊኦም ኣቦኦምን ኣዲኦምን ዝተሰውእዎም ቆልዑት ናብ ናፅነት ኣትዮም። ምክንያቱ ቆልዓ ምስ ተወልደ ቁሩብ ዕኹኽ ምስ በለ ኣዲኡ እንገዲፋቶ ናብ ግንባራ ስለ ትኸይድ 17 ዝበሃል ብ17 ብሓባር ስለ ዝዓቢ ብኸምኡ ኣቦን ኣደን ዘይነበሮም ደቂ ስዋዓት ኣትዮም። ኣቦኦም ዝተሰወአ ደቂ ስዋዓት ኣትዮም፣ ኣዲኦም ዝተሰወቱን ናብ ናፅነት ህፃናት ኮይኖም ኣትዮም። ደቂ 3 ዓመት 5 ዓመት 6 ዓመት ኮይኖም ኣትዮም ዓብዮም ኣብቲ ሕብረተሰብ። ግን እቲ ሕብረተሰብ ንመንእስያት ስለ ዘይከውን ኣንጻር መንእስያት ስለ ዝኾነ ናይ መንእስያት መፃወድያ ስለ ዝኾነ ኣብቲ 1998 ዓ ም ዝተወልዐ ኮይናት ናይ ባድመ እቶም ደቂ ስዋዓት እውን ኣውጥፍ እዮም። ኮሚዲ ድኣ ነይሩ እሞ ስዉእ ሓደ ወሊዱስ እቲ ሓደ ወዱ እቲ ሓንቲ ጓሉ ናብ ሓዊ ክጥበስ ዘርኢ ዘይብሉ ሓድ ግዜ ይብሉ እዞን ሓደ ካብቲ ኣብ መንግስቲ ህግደፍ ዝርእናዮ ጉዳይ እዩ። ብዘይ መደብካ ኣይኮነን ብመደብ ብመፅናዕቲ ክጠፍእ ኣለዎ ወዲ ስዉእ ክጥበስ ኣለዎ ብትሓዊ ወዲ ስንኩል ኣብ ትሓዊ ኣትዩ ክጠፍእ ኣለዎ። እዚ ሓደ ካብቲ ብመደብ ካሪክሎም ዝተሰርሐ ጉዳይ እዩ። ስለዚ ሙሉእ ህዝቢ ኤርትራ እቲ ዕጫኻ እዚ እዩ። ኣብዚ ባንካ ኮፍ ኢሉ ተኸዲሙ ዘሎ ስርዓት ከዓ ከምዚ ተግባራቱ ንዓኻ ነቲ ህልው ህዝቢ ኤርትራ ኣብ ውሽጢ ሃገር ኤርትራ ዘለካ ኣብ ኩለን ኣውራጃታት ዘለካ ህዝቢ ከዓ ኣብ ክሳትካ መስገደላ ኣትልካ ኣሎ። ከም ተካል ዝራብዕ ንተካል ዝራብዕ ቀደም ኣቦታትና መስገደል ይገብሩሉ ነይሮም። ምፅራይ እንድሕር ኣብዩ፣ ምሕራስ እንድሕር ኣብዩ፣ ተስታይ እንድሕር ዘይኮነ መስገደል ገይሮም ኣላሽ ከም ዝብል ገብርዎ። ሕጂ ከዓ ስርዓት ግደፍ
ኣብ ክሳትካ መስገድ ተላዕትዩ ኣላሽ ክሳብ ትብል ይቕጥቅጠካ ኣሎ። ክትበላዓይ ትኽእል፣ ክትሰቲ ትኽእል፣ ክትዛረባይ ትኽእል፣ ከተስተንፍስ እውን ኣይትኽእልን። እዚ እቲ ፕላን ነዚ ፕላን እዚ መጎልበቢ ዝኸውን ከዓ ተፈላለየ ሓደስቲ ፋሽናት፣ ሓደስቲ ዙርያታት፣ ሓደስቲ ጥልፍታት ካሎ ይጥለፍ ጥልፍታት ከቐፃል እዩ። ስለምንታይ እዩ እዚ ጉዳይ ዝመታ እንተ ህዝቢ ከይሰውዕለሉ ነዚ መሸፈኒ ዝግበር ተፈላለየ ኣሎ። ብፕሮፓጋንዳ ብሬድዮ ብቴሌቭዥን ብዝተፈላለየ ኣኼባታት ሰሚናራት ኣብ ኤርትራ ዝግበሩ ኣኼባታትን ሰሚናራትን ኣብ ዝተፈላለየ እዋናት ዝግበር ናይ ሓንጎል ምሕፃብ ናይ ዜጋታት ቀሊል ኣይኮነን። ብመደብ ክነብር እንድሕር ኮይኑ ልክዕ ከምዚ ክገብር ኣለዎ። ክበልዕ ከሎ፣ ክዕምፅ ከሎ፣ ክኣስር ከሎ ተሓቢ እዩ ተሓቢ እዩ። ብትሕቲ መጋረጃ ኮይኑ ነቲ ሰብ ዝስሕበው ሰሲዒቡ ናብታ ዳስ ሓውያ ይዘትዎ ዳስ ሓውያ ምስ ኣተወካ ይመለስን እዩ። እዚ እቲ ኣብ ዘበን ህግደፍ እንሪኦ ዘለና ናይ ስዋኣት መብፅዓ ወይ ናይ ስዋኣት ዝበሃል ጉዳይ ብከምዚና ክንገልፆ ንኽእል። ብጭቡጥ ካ ኢናዛረበ ኣለና። እዚ ከዓ ብጭቡጥ ብኽውን ግን ከምዚ ክብሎ ፀናሓኩ እንታይ ሕጂ መታን ከይፈለጥ ሕጂ እንታይ ዝገብር መናወራ ወራር መፅኡ ወያነ ኣብያ ኣሜሪካ ሓንጊዳ ርእሲ ሓያላን ኣንፀርና ኮይኖም እንታይ ኮይኖም ኣንፀርና ዝኾኑ ኣሜሪካ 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 29 30 ዓመት ኣሜሪካ ተባሂሉ ስለምንታይ እያ ኣሜሪካ ከምኡ ኮይና? እንታይ ማለት እዩ ኣሜሪካ ከምኡ ኮይና ድያ ኣሜሪካ ከምኡ? ስለምንታይ ዳ ኣንፃር ኢትዮጵያ፣ ኣንፃር ጅቡቲ፣ ኣንፃር ሶማል፣ ኣንፃር ኬንያ፣ ኣንፃር ሱዳን፣ ኣንፃር ግብፂ፣ ኣንፃር ዘን ጎራብትና ዘሎ ሃገራሲ ስለምንታይ ዳ ኣንፃር እዚኦም ዘይተዓጥቕ ኣሜሪካ? እንታይ እዩ ኣንፃር ኤርትራ ዘዕጥቓ ኢልካ እውን ሓቲትካ መልሲ ትረክበልና እንታይ እዩ? እዚ ግን መስተህብል እዩ። ከምዚ ንቆልዓ ዝብመፀካሎ ንዓኡቶ ዝብመፀካሎ ከይትበኪ ዝብመፃሎ ቅጫ ከይትብል እናበልካ ተፈራርሖ ልካ ከምዚ ጀኻ ኤርትራዊ ጥሜ ክብል ከሎ ወያነ ትመፀኩም ኣላ። ኤርትራዊ ማይ ፀሚና ማይ የለን ክብል ከሎ ወያነ መጥቃዕቲ ትዳሎላ። ኤርትራዊ መሰልና ኣይትሓለውን ክበሃል ከሎ ኣሜሪካ እያ ትገብሮ ዘላ። ህዝቢ ኤርትራ ደቅና ይስደዱ ኣለው፣ ደቅና ኣብ ሲና ይጥብሑ ኣለው፣ ደቅና ኣብ ሜዲትራንያን ባሕሪ ይጥሕሉ ኣለው። ወይ ሓዘን ወይ ብክያት ተደጋጋሚ ኮይኑና ሓዘን ክብል ከሎ ህዝቢ ኤርትራ ኖ ውዲት ናይ ኣሜሪካ እዩ። ኣሜሪካ እያ ብውሽጢ ውሽጢ ጌራ ትስሕቦም ዘላ። ነቲ ህዝቢ ከምዝበታተን ከምዝወፅእ ናብ ኤሮጳ ገፁ ከምዝሃድም ትገብሮ ዘሎ ኣሜሪካ እያ። ንሕና ኣይኮናን። ኣበይ ኮይና ኣሜሪካ ከም ኢላ ኣወጃ እንታ ኮይኑ እንዳ ወፂኡ ዝኽሉ መንሰይ እንታ ኮይኑ ሞት እናረኣየ እኳ 50 ብ50 ዘይኮነ ሲ 75 ካብ 100 ሞት 25 ካብ 100 ከዓ ድሕነት እናፈለጠ ናብ ሊብያት እዩ። እታ ሜዲትራንያን ባሕሪ ከዓ ካብቶም ኩለን ዝኸዳ ጀላቡ 75 ካብ 100 እናሞት እዮም። ናብ ዓዲ ጥልያንን ናብ ካልኦት ሃገራት ናይ ኤሮጳን በፂሖም ዘለዉ እሞ እቲ ኤርትራዊ መንእሰይ ከዓ ሞት ኣብ ቅድሚኡ ጉራዴ ሒዛ እናደበለት ኮላስ ናብ ኣይኣቱ ናብታ ሞት ይኣትዋ ኣማራፂ ይብሉን። ሓንሳብ ካብ ኤርትራ ካብቲ ሃገር እንድሕር ወፂኡ ክምለስ ኣይክእልን እዩ። ነታ መሬት ዓደብኡ ኩቦ ደርቢላ ኩቦ ተሓንኩኒ ኣይምለሰክን እየ ክሳብ ስርዓት ህግደፍ ዝጠፍእ ክሳብ ኢሳያስ ስርዓቱን ኢሳያስን ክሳብ ዝጠፍኡ ኣይምለሰክን እየ ልዋ ነታ መሬት ዓደብኡ ነታ ዝተወልደላ ዝበልዓላ ነታ ኩላ እዚኣ ከምዝኣመሰለ ኣጋጣሚ ከምዝኣመሰለ ዕድላት። ስለዚ ኣበይ ዳ ኣሎ ተሰወየ ኣብቲ ግዜ መግዛእቲ ናይ ሃይለ ስላሴ ዝነበሩ ኩነታት ናይ ኤርትራውያን እንታይ መስል ነይሩ? ንሕና መሰኻኽር ኢና ኣያታትና ካልዕልና ክመስክሩ ክእል እየ። ኣብቲ ናይ ዘበነ ደርጊ ዝነበረ እዋን ከመይ ዝኣመሰለ ስርዓት እዩ ነይሩ? ምስ ህዝቢ ኤርትራ ከመይ ዝኣመሰለ ርክብን ከመይ ዝኣመሰለ ምፍላያትን ነይርዎ? እዚ ከዓ ንሕና መሰኻኽር ኢና። ምዝ ብምንፅፃር ምስቲ ኣብቲ እዋንቲ ኣብ መግዛእትላ ሃገር ክትበሃል ከላ ብምንፅፃር ሕጂ ኣብ ዘበን ህገዘፍ ዘሎ ክንሪኢ ከለና እዚ እውን ንገዛእ ርእሱ ናይ ሰማይን መሬትን ፍልል እዩ ዘለዎ። ነፍሲ ወከፍ ኤርትራውን ተዝሕተት ኣብ ውሽጢ ሃገር ዘሎ ኤርትራውን ተዝሕተት እዚ ሕጂ ዘሎ ስርዓት ዶ ይፅብቕ
ወላስ መንግስቱ ሃይለ ማርያም ተዝበሃል መልስ ናይ ነፍሲ ወከፍ ኤርትራዊ እንታይ ክኸውን ከም ዝኽእል ንፈልጦ ኢና። ኣብ ገገዛኻ ኮንካ እስከ መልስ አንተ ኤርትራዊ እስኪ ኣብ ገገዛኻ ኮንካ መልስ ሕጂ ኣለና ሚድያ ተሓተከላ እዚ ስርዓት ዘይሓይሽ ወላስ ስርዓት ደርግ እንታይ መልስኻ እንታይ ከም ትምልስ እኳ ንፈልጠካ ኣለና። ምልስኻ ብጋህድ እውን ተዛሪብካ ኣሎ ኢኻ ኣብ ዝተፈላለየ ወራት ኣብ ግዜ መንግስቱ ሃይለ ማርያም ኢልካ እኳ ህዝቢ ኣስመራ ብኩሉ ብሎኮታት ተዓፂ ኣብ ዝነበረትሉ ግዜ ካብ ዓሰብ ላምባን ፊኖን ፋፋን ከይተረፈ ንደቅና ኣዕቢልና ኢልካ ላምባ ከይተረፈ ነዳዲ ከይተረፈ ሲ ካብ ዓሰብ ብነፋሪት ገይሩ መፅ ነይሩ ፊኖ መፅ ነይሩ ናይ ቆልዑት ከዓ ፋፋ መዕበይ መፅ ነይሩ ከምዚ ደኣ መሰለ ምባሪ ነይሩ። እቲ ደርጊ ፀላ ኢና ዝበሃል እቲ ደርጊ ቀታሊ ኢና ዝበሃል ሕጂ ደኣ ቋንቋ ትግርኛ ዝዛረብ መንግስቲ ኣሕዋትና ደቂ ሓቦና ሓለፍትን ላዕለዎት ኣዘዝትን ሚኒስተራትን እንታይ ደኣ ኮይኑ እዚ ዘይተተግበረ እንታይ ደኣ ኮይኑ እዚ ጉዳይ እዚ ብምሉኡ ኣብዚ ስርዓት ናይ እስያስ ዝኣ እዚ ብምሉእ ተገምጢሉ ደቂ ስዋኣት ኣብየ ኣለዉ ኣበይ ጠፊኦም ኣለዉ ደቂ ስዋኣት ደቂ ተጋደልቲ ኣበዮም ጠፊኦም ዘለዉ ኣብ ዝተፈላለየ እዋናት ኣብ ሃገራዊ ኣገልግሎት ዝነበሩ መበል ክንደይ ዝርያዮም ነይሮም መበል 27 ዝርያ መስለኒ ሓውሳ ኣድማ ገይሮም ኣብ ከባቢ ዓዲ ሃሎ ክመፁ ከሎ እስያስ ዘናጉላ ገይሮም ዓጊቶሞ ንዚኦም ከዓ ብህፁፅ ሰራዊት ተፀዊዑ ብሰራዊት ተኣሲሮም ተቐፊዶም እዚኣቶም ከዓ ካብ ሕጂ ዝነቆ ዝብኢ ኣይሕደረንን ብዝብል ምስምስ ኢሳያስ ንኩሎም እዚኦም ብመኪና ፀፂዒኑ ሳሕል ኣፍ ዓበት ማህሚመት ብኡ ገይሮም ከም ዝጠፍ ደቂ ተጋደልቲ ኣውሎ ደቂ ስዋኣት ኣውሎ። ስለዚ ሕድሪ ስዋኣት ኣብ ዘበነ ህግደፍ ክትግበር ማለት ሓሶት ኣይከኣልን እዩ ንሕና ሕድሪ ናይ ስዋኣትና ከነተግብር እንድሕር ኮይንና ብፍላይ ከዓ ኣንታ መንእሰይ ወለዶ እቲ ሕድሪ እቲ ሰኸም ናባኻ እዩ ንስኻ ሕድሪ ናይ ኣቦታትካን ኣያታትካን ሕድሪ ምእንቲ እዛ ሃገር እዚኣ ዝሓለፉ ሰማእታት ተሰኪምካ ነዛ ሃገር እዚኣ ካብ ከምዚ ዝኣመሰለ ኣደራዕ ከተድሕና ካብ ከምዚ ዝኣመሰለ ጉልሒንጣ ዝኣመሰለ ስርዓት ናፃ ክትገብራ ፀሓያይካ ክፅሂ ምህርትኻ ክትእቱ ሓላፍነት ናትካ እዩ ንዓኻ ናባኻ ይኸብድ ተሓላፍነት ተጫኖ ናሓትሕትካ ዝግበል ኣብ ውሽጢ ምስ ዘሎ ህዝብካ ተኣሳሰር ተኣሳሲርካ ዩ ለውጢ ዝመፅእ ከይተኣሳሰርካ ለውጢ ኣይመፅእን እዩ። ስለዚ ኣለና ቲቪ ኣብዚ ናይ ሳተላይት ፈነወ ጀሚርና ዘለና ግዜ ምስ ሙሉእ ህዝቢ ኤርትራ ይህን ምህን ክንበሃል ኢና ምስ ኮለን ብሄራት ክንቋራቁር ኢና ኣብ ውሽጢ ሃገር ምስ ዘለኹም ዝተፈላለየኹም ሓይልታት ክንዘራረብን ክንቋራቆርን ኢና መንገድኻ ክንደሊ ኢና ሓቢርናት መንገዲ ክንደልዮ ኢና መንገዲ ፍትሒ ቤን ከም ዘሎ ክንደልዮ ኢና እቲ ኩሉ ተገፍቲኑ ዘሎ ማዕፆታት ክንከፍቶ ኢና ናብ ሃገርና ዝእቱ ፅርግያ ክንሰርሕ ኢና እቶም ጨፍለቕቲ እቶም ቀጥቀጥቲ እቶም ኣሰርቲ ከዓ ሓንሳብና ሓዋሩን ቀፊድና በቲ ናይ ዓርበ ረቡዕ ፀጥፊ ሸለውሎ ክነብሎም ኢና ከምቲ እንዳ ዱባለ ዝበሃል ኣብ ደንደን ከምቲ ዱባለ ተቐፊዱ ዝፀደፎ ፀድፊ ከምኡ እንዳ ዱባለ ከንፈጥረሎም ኢና ብእንዳ ዱባለ ብኡ ከነፅፎም ንክእል ኣለና ከየፅደፍናዮም ሕድሪ ናይ ሰማእታት ክትግበር ማለት ኣይከኣልን እዩ። ለውጢ ከይመፀ ዝኾነ ይኹን እቲ ኩሉ ዘሎ መመሊሱ እና ገደደ ክኸይድ እዩ መመሊሱ እና ኸፈ ክኸይድ እዩ ስርዓት ክሳብ ዝቕየር ስርዓት እስያስ ኣብ ስልጣን ክሳብ ዘሎ ንህዝቢ ኤርትራ ሓንቲ መዓልቲ ዘይኮነስ ሓንቲ ደቂቕ እውን እፎ ኢሉ ከስተንፍስ ኣይክእልን እዩ። እዚ እቲ ሓደ ካብቲ እንሪኦ ዝነበርናን ዘለናን ኣበይ ገፁ ይኸይድ ከም ዘሎ ስርዓት እውን ፀቢቕና ንግዘቦ ስለ ዘለና እቲ ኩሉ ምርጫን እቲ ኩሉ ጉዳይን ጉዕዞን ከምዚ እዩ ኣብየ ኣሎ እቲ ተጋዳላይ ዝበሃል ምእንቲ ናፅነት ኢሉ ሙሉእ ዕድሚኡ ከርተት ኢሉ ንእስነቱ ኣብልዩ ሰንኪሉ ናብ ናፅነት ዝኣተወ ተጋዳላይ ከ ኣብየ ኣሎ ኣብየ ኣሎ ብጀካቶም ኣብ ስልጣን ዘለኹም ውሕዳት ኣዝኹም ውሕዳት
እቲ ኩሉ ተጋጠላይ ዝነበረ ኣብየሎ ኣብየለና ንሕና እንታይ ኮይና ዓድና ገዲፍና፣ እንታይ ኮይና ሃገርና ገዲፍና፣ እንታይ ኮይና ገበላና፣ ስለምንታይ ካብ መቃብር ኣቦታትናን ኣብ ሓጎታትናን ርሒቕና? ካብ ገዝኡ ክርሕቕ ዘለ ሰብ ኣሎ ድዩ? ኣይኮነን ዘ ሰብ ወዲ ሰብሲ እንስሳ እውን ካብቲ ዝነብረሉ ከባቢ ክርሕቕ ኣይክእልኒ። ዝኾነ እንስሳ ህበይ ካብቲ ትነብረሉ ኣብ ዓድና ዘሎ ጎቦ ደብረ ፍርስ ዝበሃል ካብ ደብረ ፍርስ ካብ ኡ ክትከይድ ኣይትኽእልኒ። ናታ ህበይ ናታ ዓዲ ንስ እዩ ናታ። ስለ ዝኾነ ኣብኡ ዝመፅኻለ ህበይ ትባሶ ተባይሳ ክትሰቱ ካብቲ ዘላቶ ቦታ እታ ህበይ ከይተረፈት ክትከይድ ኣይትኽእልኒ። ምክንያቱ ቴሪቶሪያል ኢንቴግሪቲ ዝበሃል ኣሎ። እሳ እውን ክልል መሬት ክልል ቦታ ናተይ መሬት እዩ በዓቲ ናተይ እዩ ትብል ኣለዋ። ንሕና ከዓ ገዛን ኣለና፣ ህድሞ ኣለና፣ ገበላ ኣለና፣ ገደና ከዓ ኣለና። ስለምንታይ ኢዳ ንሕና ዋሊቦን ወልቶሞን ገዲፍና መፂና? እንታይ ኮይና ሃገር ምርኣይ ኣይኮነን፣ ንግደት ኣይኮነን፣ ናብ ካልእ ዓዲ ናብ ካልእ ህዝብታት ክንነብር ካልእ ህዝብታት ክንርኢ ኣይኮነን። ባህጊ የብልናን። ከምኡ ግን ገዛና ፈንጂ ተተኺልዎ፣ ዓራትና እሾኽ ተዘሪእዎ፣ መንገድና ኳኩይቶ ተተኺልዎ። ስለዚ ክንነብር ስለ ዘይከኣልና እምባር ሕጂ ነታ ህይወት ንምንባር ስደት መሪፅና። ስደት ግን መፍትሒ ኣይኮነን። መፍትሒ እንታይ እዩ? ብሓባር ተቃሊስካ ነቲ ሰደደካ፣ ነቲ ዘፋነወካ፣ ነቲ ንደገ ከምቲ ከይዘፋፋእካ ንዑ ውፅኢኻ ሙሉእ ህዝቢ ብሓንሳብ ኢድኒ ተተሓዝካ ንዓድኻ መታዊ። ስለዚ ኣለና ቲቪ ኩሉ ግዜ ምሳኹም ኣላ። ኣብ ዝተፈላለየ እዋን ካባኹም ብዝመፀና ሓበሬታን ርእቶን መእረምታን ንኩሉ ንስኻትኩም እትህቡና ለዋን ማዕዳን ተቐበልቱን ሰማዕቱን ምዃንና በዚ ናይ በኹሪ ፈነወ ንምሉእ ህዝቢ ኤርትራ ክንገልፅ ንደሊ። ዘለኣለማዊ ዝኽሪ ንስዋኣትና ህዝቢ ኤርትራ ብሓንሳብ ሕበር ስምር ከምቲ ኩሉ ግዜ ንብሎ ንሕና ኤርትራውያን ፀባ ሓንቲ ላምን እቶት ሓንቲ ግራት ኢና።